አንድ አምስት የባህር በሮች ያስፈልጋል። የባህር በር ነው ኮሜርሻል ወደብ ነው አምስት ያስፈልጋል ያላችሁ አንድ አምስት ያስፈልጋል እንላለን። ቢያንስ ግን አንዱ ግን ሉዓላዊ የሆነ የራሳችን ኦነርሺፕ ያለበት እንዲሆን እንፈልጋለን ነው መንግስታችሁ ላይ በሶማሌ፣ በኬንያ፣ በሱዳን አማራጭ የባህር በር አጠቃቀማችንን በማበጀት አማራጮቻችንን እናሰፋለን ይላል። ኤርትራ አልተጠቀሰችም። ከኤርትራ የምትፈልጉት የባህር በር የላችሁ? የኛ ነው ስለተነሳ ኤርትራ ነው የኛ ብላችሁ የምታስቡት? ይሄን እኛም ኤርትራም የኛ ነው ብለን የኛ ነው ታለ እነሱ የኛ አብረንን ብለን ነው የምናስበው። ኦነርሺፕ አይደለም። ኤርትራ ሉዓላዊ ሀገራት አትመለከቷትም ወይም ደግሞ እናሰጣቱ ኤርትራ የእነሱን ፍላጎት እናከብራለን፣ ግን የኢትዮጵያን ጥቅም የጎዱትን ነገሮች ግን ማስተካከል አለብን ብለን እናምናለን። ያው የኛ ነው በምትሉት ሀገር ላይ የኛ ነው የምትሉት ጥቅም የእናንተ ስለሆነ ማስጠበቅ ትችላላችሁ። መቼም እዚ ዘረባ እዚ ደምካ ዘፍልዓልካ ዘረባ እዩ። ተራ ዘረባኻ ኣይኮነን። እዚ ንምርጫ እዮም ዝዳለዉ ዘለዉ ሓደ ካብቶም ብርሃኑ ነጋ ዝበሃል ፕሮፌሰር ድዩ ዋላ ገለ ሚኒስትር ትምህርቲ ዘሎ ንሱ ናቱ ፓርቲ ዝነበረ ኢዚማ ድዮም ገለ ዝብሎ ፓርቲ ናቱ ሓላፊ እዩ ዝዛረብ ዘሎ። ኣብቲ ገባሕሪ የድልየና ብሓሙሽተ መንገዲ ኣቢሉ ኣብቲ ገባሕሪ ኣማራፂታት ክህልወና ኣለዎ። ብሓደ ግን ንሕና ንውንኖ ኣብቲ ገባሕሪ ልኡላዊ ኣብቲ ገባሕሪ ክህልወና ኣለዎ ይብላ ኣሎ። ብኬንያ፣ ብሶማልያ፣ ብሱዳን፣ ብጅቡቲ ገለ ትብሉ ኢኹም፣ ግን ኤርትራ ሰይትጠቕስዋን ኢኹም ኢልዎሲ ኤርትራ ናትናያ ኢልና ኢና ንሓስብ ኢልዎ። ሉላዊ ሃገር ኤርትራሲ ናትኩም ኢልኩም ተሓስቡ ኢልዎስ እዎ ንሕና ኤርትራ ናትና ሃገር እያ እቲ ህዝቢ ህዝብና እዩ ኢልና ኢና ንኣምን። እሶም እንታይ ይብሉ ቀሲልካ ክረአ ዝኽእል ግን ብኣና በተኣሳስባ ናትና ኤርትራ ናትና እያ ኢልና ኢና ንሓስብ እዩ ዝብል ዘሎ። ስለዚ ምስ ኤርትራ ሪዩኒፊኬሽን ስለዚ ንኤርትራ ከም ኣካል ናይ ኢትዮጵያ ወይ እውን ስድራ ናይ ኢትዮጵያ ጌርና ኢና ንሓስባ ክፋል ናይ ኢትዮጵያ ድማ ክትከውን ኣለዋ ይብላ ኣሎ። ዲፕሎማቲክ ስትራቴጂ intended to counsel Eritrea on the mutual benefit of being one country. ስለዚ ንኤርትራ ምስ ኤርትራ ዲፕሎማሲ ክንገብር ሓንቲ ሃገር ክንከውን ዘለና ሓንቲ መግዛእቲ ናትና ክትኮኑ ወይ እውን ሓንቲ ክፍለ ሃገር ናይ ኢትዮጵያ ክትኮኑ ኢልና ክንሓትሖም ኢና። እዚ እዩ እቲ ናትና ራእይ ዝብሎ ዘሎ። ክንደይ ክደፍር እዩ ፈጣጥ ኣታል ዘይግቡ ቃላት ከም ንዛረብ ክገብሩና እዮም እኳ ጉድ እኳ ረኺብና በዚኦም ሰባት እዚኣቶም ኣቶም ሰባት እንታይ ኢና ክንገብሮም ነዚኦም ሰባት እዚኣቶም? ኣሚን እዚ ሕጂ ዝብሎ ዘሎ ዘገርመካ ክኸውን የብሉን። ብልፅግና ኣብዪ ኣሕመድ ከምኡ ዝብል ሓጊ እኮ 2 ዓመት ከምኡ ገይሩ ኣሎ። ንሱ ኣሻዲንዎም ንሱ ዝኣክል ከማን ኤርትራ ናፃ ክትከውን ከላበይ ነርና ይተሓተትናን ወላ ይወዓልናሉን ጌጋ ስሕተት ተፈፂሙ ክንርም ኣለና ስለ ዝብል ዘሎ ምስ ክወዳደሩ ስለ ዘለዎም ንሳቶም ድማ እንታይ ገብሩ እዮም? ካብ ናቱ ንላዕሊ ክዛረቡ እዮም። And these are the same people ሰላም ርቃትን ኤርትራ ምስ ኤርትራ ብሰላማዊ መንገዲ ኣብ ደገ ባሕሪ ክንጥቀም ንኽእል ኢና እንካን ሃባን ብገለ መለገለ እናበሉ ንሰክሩ ብሽ ዝፍትኑ ዘለዉ እዮም። ስለዚ በዓላቶም ድማ ብሃገራዊ ቴሌቪዥን ብፋና ብሮድካስቲንግ ዝበሃል ዝወፁ ቪድዮ ኢኹም ትሪኡ ዘለኹም ብተራ ብዩቱብ ቻነል ገለ ንሓደ ኢንዲቪዥዋል ሚድያ ዝወፁ ዘሎ ይኮን። እዚ ከም ትሪእዎ ዘለኹም ክሳዕ ክንደይ ኣፀያፊ ዘረባ ምዃኑን ንኤርትራ ንሉላዊት ሃገር ኤርትራ ንሳ ኣብ ዘየላትሉ ፕላትፎርም ንኤርትራ ዝውክል ኣብ ዘየብሉ ንኤርትራ ንሉላውነት ናይ ኤርትራ ንመሰረሰ ውሳነ ህዝቢ ኤርትራ ነፊጉ ኣካል ናትና ክንገብራ ኢና ንደሊ ዝብል ዘሎ። መጀመርያ ኢትዮጵያ ክትቆፃፀር ኣይከኣልካን ኣለካ ብዛዕባ ጉዳይ ናይ ዓድኻ ክትገበር ትኽእል። ሕጂ ከምዚ እናተዛረቡ ፀኒሖም ግምጥል ኢሎም ከንታይ ክገብሩ ትሪኦም መሲልካ these people are shameless ሕፍረት ዘይብሉ ፖለቲካዊ እሊት ኣብ ኢትዮጵያ እዩ ዘሎ። Must speak with one voice and strengthen regional cooperation to secure peace, stability, and shared prosperity. Work in Gabiyo, Intergovernmental Authority on Development Executive Secretary said. Addressing the Horn Elite Dialogue in Jigjiga, Work in called for stronger regional unity, dialogue, and African-led solutions amid growing global fragmentation and shifting geopolitical alignments. He stressed that the Horn ሓደ ናይ ቀርን ኣፍሪካ ሓያል ዝኾነ ኮኦፕሬሽንን ሽርክነትን ክህሉ ኣለዎ ብዝብል ኣብ ጅግጅጋ ዝበሃል ሓደ ዓብ ኮንፈረንስ ገይሮም ኣለዉ። እዚ ድማ ኣካል ናይቲ ኤሮፓ ሕብረትን ዋሽንግተንን ሰላም ርቃትን ክትፈጥር ኣለካ ኢሎም ዝደፋፍዎ ዘለዉ ኣካል ናቱ ኣጀንዳ ናቱ ከም ዝኾነ ፍሉጥ እዩ። ከም ትሪእዎ ዘለኹም ኢጋድ ከምኡ ድማ ካልኦት ወከልቲ ናይቲ ቀርን ኣፍሪካ ዝተሳተፍሉ ዝርርብ ኢና ንርኢ ዘለና። እዚ ሕጂ እንታይ እዩ ሌጂቲመሲነት ኣቢ ኮንቨርሴሽንስ ኤንድ ዲያሎግ ይፈጥር ኣለዎ ዝብል ነዚ ነገራት እዚ ነቶም ፋንድ ዝህብዎ ዘሎ ወይ እውን ኩሉ ግዜ ከመግስዎ ዝደልዩ ዘለዉ ሓይልታት ኣፍ ደገ ይፈጥረሎም ኣሎ። ኩሉ እዚ ንሪኦ ዘለና ድማ ኤርትራ
ግብፂ ሱዳን ካልኦት ሃገራት ዝገብርዎ ዘሎ ዲፕሎማሲያዊ ምትእስሳር ጭንቀት ይፈጥረሉ ከም ዘሎን ወጥሪ ይፈጥረሉ ከም ዘሎን ብፍላይ ድማ ትፅምዶ ዝበሃል ክሳዕ ክንደይ እናሓየለ ይኸይድ እናሓየለ ይርኢ ስለ ዘሎ ምሕያሉ ይርኢ ስለ ዘሎ ካልእ ንዑ ካውንተር ዝገብር መንገዲ ክፈጥር ክኽእል ኣለዎ ናው ኩላቶም እዚኣቶም ንሱ ኣብይ ኣሕመድ ወይ ብልፅግና ኣብ ቀርኒ ኣፍሪካ ንሰላምን ርግኣትን ፃዕሪ ይገብር ከም ዘሎ ኪነቲ ምፅሕታር ናይ ሽግርን ፀገምን ንሰላም ከዓ ተበግሶታት ይወስድ ከም ዘሎ ንኸርኢ ኢሉ ዝገብሮ ዘሎ እዩ እቲ ኢጋድ ዝበሃል ምስታፉ ድማ ሕጂ ቁርብ ትለይንዑ ኣድቫንቴጅ ኣለዎም ዲ በዓል እዚ ክልተ ካምቻዩ ዘለዎ ሓደ መዓልቲ ኦህዴድ እዩ ዝኸውን ካልእ መዓልቲ ድማ ኢጋድ እዩ ዝኸውን ከምዚኦም ዓይነት ኣገባብ መርሕነት ስለ ዘሎ ኣብቲ ሃገር ድማ ንዓና ኩሉ ግዜ ሓደጋ እዩ ምክንያቱ ወላ እቲ መሳድ ብሎ ስለንቀነት ናይ ኣሜሪካ ሲኒየር ኣድቫይዘር ምዙ ተራኺቡ ነይሩ ብጉዳይ ናይ ቀርኒ ኣፍሪካ ክዘራረብ ነቲ ጉዳይ ናይ ቀርኒ ኣፍሪካ ርግኣትን ሰላምን ዝያዳ እቶም ዞባውያን ሓይልታት ዓብ ግደ ኣለዎም ስለ ዝበሃሉ ምሳቶም እውን ከም ዝተራኸበ ዝገልፅ ሓበሬታ ነይሩ ንስማዕየ እስከ ነዚ ሓደ أنا كم نقدر زلوا سبعة مثلاً نيجن سكان اسماعيل. And that sustained engagement is key to reducing conflict and improving mutual understanding. While Ghana emphasized that issues facing the region should be solved by Horn countries themselves, highlighting the importance of open discussion Horn countries need. I am very much interested about the theme of the discussion. أنا مهتم جدا بموضوع النقاش وهو الحوار بين النخب. ብሓፈሻ እንታይ እዮም ዝብሉ ዘለዉ ጉዳይ ናይ ቀርኒ ኣፍሪካ ቀርኒ ኣፍሪካ እተን ሃገራት ኣብኡ ዘለዋ ብሓደ ኮይነን ክፈትሑ ኣለዋ እንተዝኽእላ ይብል ኣሎ ግን ተሓሶት ናቱ ኮዩ ናይ ኢጋድ መራሒ ተባሂሉ ካልእ ኣባል ናይቲ ሃገር ንሉላውነት ናይ ካልእ ሃገር ዝደፍር ንክልተ ሰለስተ ዓመት ክቕፅል ከሎ ሓንቲ መግለፂ እውን ከውፅእ ዘይከኣለ በትኪ ዝኾነ ወይ ከዓ ሓደ ብቱቕ ዝኾነ መርሕነት ወይ እውን ውዳበ እዩ እቲ ኢጋድ ዝበሃል ሓንቲ ኣባል ሃገር ናቱ ንዓመት ምሉእ ንክልተ ዓመት ምሉእ ልኡላውነታ ክድፈር ብሃገራዊ ቴሌቭዥን ብዘርከበ ፖለቲከኛ ንልኡላውነት ናይ ኤርትራ ዝደፍር ክዛረቡን ወታደራዊ መናውራ ክገብሩን ኩሉ ክገብሩ እናረኣየ ከሎ ሓንቲ ቅንጣብ መግለፂ ውፅኢ እውን ነቲ ዞባቲ ንኤርትራ ልኡላውነታ ክኽበር ኣለዎ ብምባል መግለፂ ከውፅእ ዘይከኣለ ብቱቕ ኦርጋናይዜሽን ብዛዕባ ርግኣት ናይቲ ዞባ ክዛረብ ከሎ ኣፍር ጥራይ ዘለዎ ግን ኩነታት ድማ ካብቲ ንሶም ዝፅበይዎ ንላዕሊ ይቕየር ስለ ዘሎ ሓቆም እዮም ዓቕሎም ክፀቦም ኤርትራ ቤላ ጌራ እያ ሓስያቶም ዘላ ቤላ ጌራ ይህን እዛ ርእሲ እዚኣ መመሊስያ ትሰፍዕ ዘላ ስምዕዋ On one side we have Egypt and Eritrea and on the other is their common adversary Ethiopia. Cairo and Asmara have joined hands to boost regional trade by linking their ports on the Red Sea. The two countries want to leverage their strategic coastlines. The agreement was signed on May 16th during an official visit by the Egyptian delegation to Eritrea. On the occasion, the two countries signed an agreement on marine transport for ከም ትሪእዎ ዘለኹም ኣብ መንጎ ኤርትራን ግብፅን ዝተገብረ ስምምዕን ርክብን ብዙሕ ጠላዕላዕ ይፈጢሩ ዘሎ ብልፅግናን ኣዳኸርቶምን ድማ ዝሕዝዎን ዝጭብጥዎን ጠፊዎም ኣሎ I'm going to give you a little bit of taste ከመይኡ ይብሉ ኣለዉ ገላቲ ወደ አስመራ ያደረጉት ጉዞ ወደ አስመራ ተጉዞ በብዙ ነገሮች ላይ በጣም ሰላማዊ በጣም ልማታዊ ኢንዱስትሪያል በሚመስሉ ነገሮች እንደተስማሙ ገልጸዋል ግን ከግብጽ መገናኛ ብዙሃን የወጡ መረጃዎች ምንድነው የሚሉት የተለመደው አለ አይደለም የቀይ ባህር ጉዳይ ኮስታል ላይኑን ሼር በሚያደርጉ ሀገራት ላይ ብቻ የሚመለከት ነው የሚለው የተለመደውን ኢትዮጵያ ለመግፋት የሚደረገውን ንግግራቸውን በድጋሚ ስለማሰማታቸው ተነግሯል ባድር አብደላቲ ምንም እንኳን በናቪጌሽን መርከብ ብሓፈሻ እንታይ እዮም ዝብሉ ዘለዉ ዓቕሎም ይፀይብሎም ዘሎ ክፀቦም ካለዎ ኤርትራ ነዚኦም ሰባት እዚኣቶም ዓቕሎም ከተፅበሎም ክትክእል ኣለዋ እዚ ሕጂ ተገይሩ ዘሎ ዲል ንሳቶም እንታይ ይብሉ ኣለዉ ኢንሰርክልመንት ቲዮሪ እቲ ምኽባብ ናይ ኢትዮጵያ ምዃኑ ክትክበቡ ዲኹም ክትዕፈኑ ዲኹም ንዓኹም ዝምልከት ጉዳይ እዩ ኤርትራ ግን ምስ ዘዋፅእ ሃገር ሽርክነት ክትገብር ጀሚራ ኣላ ፍተውዎ ፅልዎ ኩሉ ግዜ መጋበርያ ኮይኖም ናይ መጋበርያታት ግንዖ ወይ እውን ኣድቫንቴጅስ ክረኽቡ ዝፍትኑ ዝነበሩ እዮም ኣሜሪካ ምሳና ኮይና ገለ ነገር ክትፈጥረልና እያ ዝብል ኣጉል ተስፋ ነይርዎም ኣይፈተነቱም እና ይንብል ኢና ድሕሪ ካብ ኣሜሪካ ምስ ተመለሰ ብልፅግና ሓደ ነገር ፈቲኑ ነይሩ እዩ ፅኒልና ክንሪኦ ኢና እሱ ጂኦፖለቲካል ቾክ ፖይንት እቲ ኩነታት ድማ እቲ ኣብ ወሽመጥ ሕርሙዝ ዝተፈጠረ ኣብ ባቤል መንደብ ድማ ንኸይድገም ዘጋጥም ዘሎ ነቲ ኩነታት ቀይርዎ ከም ዘሎን ኤርትራ ድማ ብዙሕ ተደላይነት ረኺባ ከም ዘላ ከይፈተው ዝብልዎ ዘለዎ ዘረባ እዩ ብሓፈሻ እንዳ ብልፅግና ኣይተዋሕጠሎምን ኣሎ እቲ ጉዳይ ኣይተዋሕጠሎምን ክእውዩ ጀሚሮም ኣለዉ ንመለስ ኣብቲ ጉዳይ እቲ ኤርትራ ምስ ግብፂ ዝገበርዎ ጉዳይ ብብዙሕ መንገዲ ተዛርብ ዘሎ ብብዙሕ መንገዲ
and we really enjoy this ምክንያቱ ኤርትራ ነዚኦም ሰባት እዚኣቶም ከም ዘእውዩ ክትገብሮም እንተኮይና ኣገዳሲ ዲልስ ክትገብር ክትክእል ኣለዋ by the way ናይ ግብፂ ሚኒስትር ጉዳያት ወፃኢ ኣብ ኤርትራ ብዝፀንሓሉ ኣገዳሲ ኢንተርቪው ገይሩሎ ብክልተ መንገዲ ክንሪኦ ኢና መጀመርያ እዚ መከረየኩም ካብ ኤርትራ ምስ ተመልሰ ሚኒስትር ጉዳያት ወፃኢ ናይ ግብፂ ባድር አብደላቲ ምስ ሲኒየር አድቫይዘር ናይ ኣሜሪካ መሳድ ብሎስ ተዛትዮ ተራኺቦም ንነዊሕ ከም ዝተዛረቡ ይነግራሉ እዚ ማለት እጂ እቶም ተዓዘብቲ ናይቲ ዞባ ካብዚ ኩሉ ዝተዛረቡ ወሲ ብጉዳይ ናይ ኤርትራ ዳደይ ተዛረቡ ብምባል በአንክሮ ገሊፆሞ ምክንያቱ one of the most important thing ክኸውን ዝኽእል ምስ ብጉዳይ ናይ ኤርትራ ክዘራረቡ ከም ዝኽእሉ እዩ ምክንያቱ ግብፂ ኣገዳሲ ስኩምትታት ወሲዳ ምስ ኤርትራ ዲልስ ገይራ ተመሊሳላ ሓደ ካብቲ ድማ ምስ ኣሜሪካ ጥቡቅ ዝኾነ ዝምድና እዩ ዘለዎ ባድር አብደላቲ ኣብ ብዙሕ ካልኦት አጀንዳታት ስለ ዝረኸቡ ዘለው ብዙሕ ናይ ሓባር ረቋሒታትን ናይ ሓባር ስራሕን ኣለዎም እዚ ድማ ኣብ ካልእ ቦታታት ንኣሜሪካ ነቲ ኣሜሪካ ትኸዶ ዘላ መንገዲ ግብፂ ብዙሕ ኣገዳስነት ስለ ዘለዋ ከምቲ ባቤል መንደብ ኣገዳሲ ንብሎ ዘለና ስዊስ ካናል ድማ ኣገዳሲ ስለ ዝኾነ ድማ ኣብ ልዕሊኡ ብዙሕ ጂኦፖለቲካዊ ካልእ ኩሉ ዓይነት ኣገዳስነት እዩ ዘለዋ ግብፂ ንኣሜሪካ that's why ድማ ቀፃሊ ካብቶም ኣብ ዓለም ዘለዉ ኣብ ዓለም ካብ ዝርከቡ ሃገራት ኣሜሪካ ብተደጋጋሚ ትረኽቦም ዲፕሎማትስ እንተሎ ናይ ግብፂ ካብ ናይ ኤውሮጳ ንላዕሊ እውን እያ ትረኽቦም ክትብል ትኽእል ኢኻ they are very very important ምክንያቱ ምስቲ ናይ እስራኤል ኩነታት ምስቲ ናይ ሃገራት ኸሊጅ ኩነታት ምስቲ ናይ ኢራን ኩነታት ብኩሉ ክትሪኦ ከለኻ ግብፂ ኣብ ብዙሕ ቦታታት ኣገዳስነት ኣለዋ ነቲ ናይ ኣሜሪካ ጉዕዞ that's why ቀፃሊ ርክብ ዘሎ ምስ ማርኮ ሩቢዮ ርክብ ኣሎ ምስ ዶናልድ ትራምፕ ርክብ ኣሎ ናይቲ ጋዛ ፒስ ፕላን ዝበሃል እውን እኮ ኣብ ሸርመል ሼክ ኣብ ግብፂ እዩ ተፈሪሙ ስለዚ ብብዙሕ መንገዲ ግብፂ ሬሌቫንስ ኣለዋ ንኣሜሪካ ነዚ ዘለዋ ድማ ንናታ ጥቕሚ እውን ጎኒ እቲ ንኣሜሪካ ትሕግዞ ዘላ ናይ ነፍሳ ረብሓታት እውን እያ ተቐድም ኣብኡ ድማ ኣብ ጉዳይ ናይ ማይ ጉዳይ ናይ ገርት ጉዳይ ናይ ካልእ ተዘራሪቦም ከም ዘለዉ ይንገር ነዚያ ተመሊሰ ክነግረኩም እየ ትንተና ናታ ኣገዳስነት ስለ ዘለዎ ቅድሚኣ ግን እንታይ ከሪአኩም ደልየ ኣለኹ ሚኒስትር ጉዳያት ወፃኢ ናይ ግብፂ ኣብ ኤርትራ ኣብ ዝፀንሓሉ ምስ ጋዜጠኛታት ናይ ኤርትራ ዝገብሮ ኢንተርቪው ግልፂ ዝኾነ ብዛዕባ ኤርትራ ተዛሪቡ ኣሎ ነዚ ብግልፂ ተዛሪብዎ ዘሎ ነቲ ልኡኽ መሪሑ ዝመፀ ወይ እውን ነቲ ሌትናንት ጀነራል ከማል ወዚር ዝበሃል ድማ ንሱ ዝገብሮ ኢንተርቪው እውን ኣብዚ ክንርኢ ብክልቲኡ ክንሪኦ ስለ ዝኾና Asmara, we had this meeting with Lieutenant General Kamal El Wazir, Minister of Transport, following a round of talks and discussions with the Eritrean side regarding all framework to engage in dialogue with the Eritrean side to provide all forms of support in infrastructure sectors related to the Ministry of Transport and all branches of the Egyptian government to Eritrea. How did the dialogue go? The dialogue covered all areas, not just transportation. Since they are a nation bordering the Red Sea, with two very important ports on the Red Sea, we had to focus on transportation in general, starting with maritime transport, which we signed today with my colleague. I signed with my colleague, the Eritrean Minister of Transport, Communications and Telecommunications, a maritime transport agreement between the two countries. እንታይ እዮም ዝብሉ ዘለው እቲ ሚኒስትሪ ትራንስፖርት ናይ ግብፂ ኣብ ዝገበሮ ኢንተርቪው እዩ ኤርትራ እዚኣ ኣገዳሲት ሃገር ምዃናን ኤርትራ ድማ ሰፊሕ ገማግም ባሕሪ ዘለዋን ወደባት ዘለዋን ስለ ዝኾነት ሓደ ካብቲ ምሳና ድማ ብባሕሪ ስለ ንራኸብ ናይ ባሕሪ ትራንስፖርት ቀዳምነት ክወሃቦ ዘለዎ እዩ ስለዚ ምስ ናይ ኤርትራ ሚኒስትሪ ትራንስፖርትን ምስ መዘናይ ሚኒስትር ናይ ኤርትራ ነቲ ውዕል ፈሪምና ኣለና ነቲ ስራሕ ድማ ጀሚርና ኣለና ይብሉ ክልተ ሰለስተ ክሊፕስ ከሪአኩም ኣብዚ ክንምንታይ ግብፂ ነዚ ኩነታት እዚ ድሒሮም ከም ዝኣትውዎ ዘለውን ክንምንታይ ግዜ ከም ዝኸሰርና እናበሉ እዮም ዝዛረቡ ካባና ንላዕሊ ማለት እዩ ከስማዓኩም እየ ድማ Of course, when we talk about maritime transport, it will not be isolated from the rest of the sectors. Maritime transport means a port, and a port means there must be a fleet. First, there must be a fleet to transport goods, there must be imports and exports, and there must be logistics to reach the port. Then, from the port to reach Asmara, the capital, there must be a land route, at least an expressway, if not a highway, and there must be a railway. Eritrea is one of the promising African countries that has very significant investment opportunities for Egyptian-Eritrean cooperation. We are saying we are not coming to Eritrea just to transfer. Yes, of course, we must transfer and achieve interests, but the mutual interest between us and a regional state in the Red Sea region is very important to us.
كم تسمعوا زلهم this is a very important زربان تنتنانيو ግብፃውያን ድማ ከምዚ ብልጽግና ከጸልሎም ደልዩ ዘሎ ትኩነታት መመሊሱ ተሓቂ ክወፅእ ስለ ዝጅምር ዘሎ እዩ ወገን ኤርትራ ኩሉ ዕብጥ ኣቢሎም ከምቲ ዝድላይ ተዛረበሉን ብወገን ግብፂ ግን እቲ ሚድያታት ናቶም ሰፊሕ ስለ ዝኾነ እቲ ሓበሬታ ይወፅእ ኣሎ ክልተ ሰለስተ ከስማዓኩም እየ ሕጂ እንታይ ይብልፀን እየ መሲልኩም ኣብዚ መጀመርያ ናይ ትራንስፖርት ክንብል ከለና ብፍላይ ድማ ናይ ባሕሪ ትራንስፖርት ክንብል ከለና እተን መራኸብ ክመፃ እቲ ወደባት ጥጡዕ ክኸውን ኣሎ ዝኣክል መሳለጢ ክህልዎ ክኽእል ኣሎ ግን ኣብ ባሕሪ ምስ ኣምፀኻዮ እቲ ንብረት ኦፍኮርስ ነቲ ናይ ባሕሪ ንንግዲ ንኤክስፖርት ኢምፖርት ዝኸውን ንዑ ዝምችእ ሎጂስቲክስ እውን ክህሉ ክኽእል ኣሎ ዝያዳ ግን ካብቲ ቦታቲ ናብ ኣስመራ ንኣብነት ርእሲ ከተማ ክኸይድ እንድሕር ኮይኑ እቲ ንብረት መጓዓዝያ ድማ ክስተኻኸል ክኽእል ኣሎ ስለዚ እንተወሓደ ካብ ወደብ ናብ ኣስመራ ናብታ ርእሲ ከተማ ኤክስፕረስ ወይ ዓብይ ናይ መጓዓዝያ ፅርግያ ክህልሎ እንተተኻኢሉ ሃይወይ እውን ክህሉ ክኽእል ኣሎ መኻይን ብቕልጡፍ ክኸዳሉ ዝኽእላ መንገዲ ባቡር ድማ ክህልሎ ብፍላይ ሕጂ ንኤርትራ ሃገርና ስለ ዝኾነት ካብ ኣስመራ ንባፅዕ ክትከይድ ከለኻ ብፍላይ እቲ ጎቦታት ተሪእኻዮ መንገዲ ባቡር ኣዝዩ ኣገዳሲ እዩ ንኤርትራ ቴሌፈሪካ መንገዲ ባቡር ኣዝዩ ኣገዳሲ እዩ የስ ኣገደስቲ ፅርግያታትን ሃይወይ እውን ክግበሩ ክኽእሉ ኣለዎም ጎቦታት ጨዲድካ ክግበር ዝኽእል ማለት እዩ ኣነ ብፍላይ ኣብ ስዊስ ስለ ዝነብር ንጎቦታት ከመይ ገይሮም ሪስፔክት ብዘይብሉ መንገዲ ቀዲዶም ይሓልፍዎ ኣብ ስዊስ ምስ መፅኹም ክትርእይዎ ኢኹም ካብ ሓደ ከተማ ናብ ካልእ ከተማ ክትከይድ ከለኻ ምናልባት ኣብ ዓለምና እቲ ዝዓበየ ኣንደርግራውንድ ታነልስ ጎታርድ ዝበሃል ተሪኹሞ 8-9 ኪሎ ሜትር ጎቦታት ብትሕቲ ጥራይካ ትኸይድ ቀዲዶም ነቲ ጎቦታት ማለት ያውፅኦም ስለዚ ኣብ ዓለምና ፍልጥቲ ሃገር ምዃና ኣብ ግምት እቲ ዝዛረብ ዘለኹ ክግበር ዘይክእል ማለት ኣይኮነን ግን ኣዝዩ ክቡር ነገር እዩ ስለዚ እታ ዝቐለለት ንዓይ ክሪኦ ከለኹ ኤርትራ መንገዲ ባቡር ኦልሬዲ ስለ ዘለዋ ብዝቐልጠፈ ነቲ መንገዲ ባቡር ንምፅጋን እውን ከም ሓሳብ ክዝረበሉ ዝኽእል ጉዳይ ኮይኑ ይስማዓኒ ግን ኣገይን ፕሬዚደንት ኢሳያስ ኣብ ጣልያን ከሎ ይኹን ኣብ ደቡብ ኮርያ ከሎ ይኹን ኣብ ቻይና ከሎ ይኹን ነዘረባት እዚ ደግሞ ነይሩ እዩ he really cared መንገዲ ባቡር ክግበረሉ ዝኽእል ሎጂስቲክስ ናይ ኤርትራ ፈፂሙ ከም ዘይዕግቦ ካብቲ ዘረቡን ካብቲ መግለፅታቱን ብዙሕ ግዜ ሪኢና ኢና ከምቲ ዝደለ ፅርግያታት ንሰርሓልና ግን እቲ ንደልዮ ደረጃ ይበፃሕና ኢና ኣለና ባህላ እዩ ስለዚ ሕጂ ምስቲ ኮኦፕሬሽን ዝግበር ዘሎ ሓደ ካብቲ ክግበር ዝኽእል ብውሑዱ ኣስመራ ባፅዕ እዚ ጉዳይ እዚ ክፍትሓሉ ዝኽእል መንገዲ ተስፋ ንገብር እቶም ግብፃውያን ድማ እቲ ኡርጀንሲ እቲ ቅልጣፈ እቲ ፍጥነት ናይቲ ፕሮጀክት ተረዲእዎም ኣሎ ብቓላቶም ክዛረቡ ከስማዓኩም እየ ከምቲ ንሕና እዚ ነገር እዚ ክኸውን ኣሎ ንብሎ ዘለና ንዓታቶም እውን ይርድኦም ኣሎ ብፍላይ ድማ ኤርትራ ነዚ ነገር እዚ ክትገብሮ ከም ትኽእል ይፈልጡ እዮም ንሕና ግብፃውያን ንከምዚ ዓይነት ክሪቲካል ኢንፍራስትራክቸር ናይ ኤርትራ ክግበር ከሎ ካምፓኒታት ናይ ግብፂ ኣብዚ ቦታ ምህላው ንዓና ስትራቴጂካዊ ፉትሆልድ ይብልዎ እዚ ስትራቴጂካዊ መሰረት ክህልወና እዩ ኤርትራ ኣገዳሲት ሃገር እያ ንዓና ንብል ከለና ስትራቴጂካዊ መሰረት ድማ ክህልወና ኣሎ ብኣፍና ዘይኮነ ኣብቲ ሃገር ሰራውር ዝሰደደ ስራሕ ክህልወና ክኽእል ኣሎ ኤርትራውያን ድማ ንሓዋሩ ካብ ወለዶን ንግብፂ ኣገዳሲት ፓርትነር እያ ኢሎም ክሓስቡና ክኽእሉ ንገዛ ኣይኮናን ዘለና ንኤርትራ መሻርክቲ ንገብራ ስለ ዘለና ኢትዮጵያ ጎረቤቶም ስለ ዝኾኑ ብብዙሕ ነገር ድማ ክቐርብዎም ስለ ዝኽእሉ ንዓና ከየውፁና ኣብ ርእሲ ኤርትራውያን ኣብ ርእሲ ኣእምሮ ኤርትራውያን ክነብር ዝኽእል ንዓና ድማ ኩሉ ግዜ ረሌቫንት ተደለይቲ ምዃንና ከርእየና ዝኽእል ስራሕ ክንሰርሕ ኣለና እዮም ዝብሉ ዘሎ ከም ኤርትራዊ ነዚ ክሰምዖ ከለካ ሓጎስ ክስማዓካ ተስፋ ክስማዓካ ንብኡ እዩ ግቡእ ድማ እዩ ኣነ ኣብዚ ቻነል እዚ ብዛዕባ ግብፂ ብዙሕ እየ ተዛሪበ ግብፂ ናብ ኤርትራ ትገብሮ ካብ ንዓና ዝጠቕሞ ዝለዓለ ንሳቶም ክጥቀሙ ይኽእሉ እዮም ካልኦት ድማ ኣብዚ እውን ፅሒፍኩምላይ መንግስቲ ግብፂ ድኹም እዩ ክትብልዎ ትኽእሉ ኢኹም ግብፃውያን ግን ኣዝዮም ሃብታማት እዮም ዘለዉ ኣዝዮም ሃብታማት ዓበይቲ ኢንቨስተራት እዮም ዘለዉ ኣብ ሃገራት ዓረብ በለዎ ኣብ ኢማራት በለዎ ኣብ ስዑድያ በለዎ ወላ ብኤውሮፓ ብዙሓት ዓበይቲ ኢንቨስተራት እዮም ዘለዎም ስለዚ ንነብሶም ክብሉ ናይ ስትራቴጂካዊ ረብሓ ናይ ግብፂ እውን ስለ ዝኸይድ ናብ ኤርትራ ዝገብርዎ ልዑል ኣገዳስነት ክህልዎ ክእል ትልውኽ ድማ ከምዚ ዓይነት እዩ ሒዙ መፂኡ ዘሎ ንቐፅል Eritrea and Djibouti are the gateway to the Red Sea. Eritrea and Djibouti are the gateway to the Red Sea. This means that very important ports include the port of Djibouti, or the Doraleh port in Djibouti, and the port of Massawa on the Red Sea. If we can form a regional alliance between the ports overlooking the Red Sea, whether in Djibouti, Eritrea, or Sudan, Port Sudan, or in Egypt, specifically Sokna or كوسالكم إيه أبزي انتهي بالمسيلكم حنت زربا كواكم سلز زلوغية كالاي أبزي سمعوا مو أكيد يعني إحنا عندنا خبرة كبيرة زام تأتي متأخرا أفضل من ألا تأتي مطلقا. مهندس أحمد السويدي، مجموعة السويدي أعتقد أنه تحولت من شركة كبيرة في مجال الإنشاءات وفي مجال سكنتاي بلوس أنهم قالك كابت زجد زرباناتو قبتي بزح تمكرون عقب زلوها هجريا بزح نجر كتجبر تخليها عبيت كامباين تزلوها سلزي
برجز عزينا دم جينا متينا زلنا يلو أبزو قد عايزي أمنا هنا تدنا وجينا زلنا معناته مسير تراك جبر زغل عزينا دم جينا هنا زلنا كم استراتيجية قاعدة سنتين تهجر كتير يخلى خايب له أتتيت قاعدة نيادما أنت واحد كمان جمي دم جينا نجمره من هنا كم عبنا قري مدن باي متجبنجن كوينو تعرف دما ولا وين دم جيها نتسرح كتجبره مبجاسون كم عبنا قر كراز غليو سلزي أتوم كالوت كامباين تاتون أبزو قد عايزي بزوج كجبرهم زغلو فلايتي السويدي زبال زلو ناي إلكتريك ناي كالن نسون بزوج سرح بير تراك سرح كم زغليهم زوجار بزلو كتريم كلها كوربوريشنز كجبرو زغلو سقوم تكوس زغلو تبغى صوتات كوس زغلو ينان رزلنا إيرترادما مستي أب بزحات إنفستراتنا إيرتراك قلت واخلو حنت نجركم بزحات إنفستراتنا إيرتراك قلت واخلو كاب كال أفريقيا فليز بلد يام زبلو فلا يزاب زناي عندنا زساتفو إنفسترات بزوج زي مسألكم إيه تتمنجسي حنساب جرين لايت مسحبكا بيروقراسي زبحال يلن يام زبلو حنساب من قديك صرح مزبلكا أم من قد خياتوني يام زبلو نتزود ليو نقرات أماليكا فقاد ندعريبكا ترجعي كان خسرح زغت زقبل الكامن كم زي كونه فلا يتاب عندنا نيوركي تتجاجامي أب إيرترا شريحهم زتعوتوا أبزي بزوج زي ونام تسألكمي أنا من بزوج زيناتهم سمع اللغة سلزي تبغى إيرترا حنساب نتي من قدي أمينو تعرف دقن تخفي تلك ترانكويل لو خين كخسرح كم تخليهم زنا كرجلو سلزي تبغى قصد ما لازم أجرزك قدام نتري وصلوا زلوا تصفاني قبر نتي وعزو ناتهم بزقلت فمن قدي نكخيد دفيت كقبرلو and I think إيرترا بزوج potential اللي أنا نعتهم دما ربح حي الرأيهم سلزولي أبو قتيل لهم وانت هيبلو can offer this country انتاك تقبروا لا تقول نزاح حقر نزبل كمل سكولة دما today very important and the concerns of the Egyptian president أبزوح نقر كمال سايا نزيا انتاي مزبلو زلو مسيلكم بعبي يونايتين ناي من كريكم يدسبلني نايزي منيستر بدات وزايناتهم زبلو انت سميكم انتاي تعلامة نايزي مقاشا تباهيلو ابستحطتلو اتي نايتوم ينفسرات نوح زبالة سلزغونا بقالك زي ترقيبنا خنا مسألكم كم فتنينا أبزن تايبلو first كملس كالو we view Eritrea as a fundamental pillar of stability in this troubled region, the Horn of Africa. We admire President Isaias's wisdom in managing relations with high degree of tact, balance, and de-escalation. Second, there is a shared vision between the two presidents regarding managing relations in the Red Sea and the Horn of Africa. بادر بتلاتي حركاتهم أزيون بقعات دبلومات سمخانو زنقري. إيرترا أبزو بازي مسرت نايت رقعتن سلامن إيرترا. Now, this is very important. أزي ناي جبسي foreign minister بزعبة إيرترا كمان قبل تجد زجاجة دو مهنياتي بلو. ترجم الله مسير إيرترا سبوشر كنا تعلمي. جن كابتي بس يحمزلو conviction. كابتي بس يحمزلو كابتي كل زراعيون سمعون بس يحمزلو مدام دم تاب زعبة إيرترا. إيرترا زي شمان بزي جبرتهم زي وعلتهم. بزح تسأله ما بالعليا كم زنا برومن جبتي يكون كارلت حاجة تقدمنا إيرترا تفكر لنيا مثلي هيفلتون ير ويون بوحد إيرترا أبز حلفك أبز حلفة حمشة شدش عمتها تريو زلا تكبرات نبي حق سلام مرقاتنا بزوبا تفكر لنيا علامة مركز زلوا إيرترا سلزي إيرترا زلوا مركزي أبزي شجر ودي قوزلوا أب حرقات يزلوا زوبا كل جزء ما شجر دي في الليو زوبا إيرترا أزي أقداسيتها بفلا يدما ناي بريزنت سياس لبونا كمون نتزلو نقرات بأزيو بالانس بزلوو زلا على درجة نقحت بزلوو كمون بزح حدقاتات قبل علينا تقبر خلو نيرترا لولاو نتاز دفرنا تقبر خلو لعود تنكا غسلو دي اسكاليشن بلتقنا نبي حمد انترا قبل عليه ارتراز قبر زلو عندنا نار هاي سقيلو بتعقستي سمعتها وسقوم تدي موساد زي درجة ناي لبونا درجة ناي بسلت درجة ناي ماتوريتي بسلت نايت بوليتيكا نايت كايدان كل ريخا صلايخا نحنا كمان ابز بعقمنا ابتو درجات السلدي بس احكم علانه ازينا نقطع عنيرنا جهات تفضلتناتي شبيا زغولنا قبرت كلا ايرترا زغونه سقم تدي توصل ايرلاينس ناتا اير سبيس ناتا زي عصو نيتوبيا خمسه يجي قبرا دي تخصص نبلينا مكسير تراغن بتعقستي اذا تعقستي زي بخالوت كرو خلو امو خاتي مرداتنا يتمنكسير ترا خطري خلها ابي احمد مسمن تشاريغو انت عينت حب اجندا خمزلونا بيرترا النافلو تخلو بتعقستي تحتي اندر رادر او كيف فطروا نتي اسكاليشن نتي نغرنا بزيد النهر كي كدخلو تحتي نسعوديا كما يجرون مسمرات حيزما
ንግብፂ ከመይ ገይሮም ነታ ኩዕሶ ረኪቦማ ንሳቶም ድማ ኣብ ዓዶም ከፍ ኢሎም ከሎ ንሱዳን ይኹን ንካልእ ክሳዕ ክንደይ ብስቕታን ብሰላሕታን ነቲ ኩነታት ኣብ መስመር ይእትዎ ከም ዘለዉ እዮም ብኣንክሮም ብምግራም ዝገልፁ ዘለዉ ስለዚ ፕሬዚደንት ናይ ግብፂ ናይ ብሓቂ በቲ ናይ ኣካይዳን ኣረዳድኣን ናይ ፕሬዚደንት ኢሳያስ ኣዝዩ ተገሪሙ ከም ዘሎን ተመሳሳሊ ድማ ከምዚ ዓይነት ምግራም ካብ መሓመድ ቢን ሰልማን ናይ ስዑድያ እውን ሰሚዕናን ርኢናን ኣለና ስለዚ ብማዕዶ ክሪኡ ከለዉ ናይ ኤርትራ ፕሬዚደንት ከምዚ ክብሉ ክእሉ እዮም ቀሪቦም ምስ ክዘራርቡ ከለውን ብፍላይ ግዜ ወሲዶም ምስ ክዕልሉ ከለዉ ኣብቲ ንሳቶም ዝደልይዎ ዘለዉ ኣብቲ ዞባ ጥራይ ዘይኮነስ ዋላ ውሽጣዊ ጉዳያት ናቶምን ፀላእቶም ክሳዕ ክንደይ ዝተጠናነገ ስትራቴጂ ክህልዎም ከም ዝኽእል ብዙሕ ግዜ ምስ ፕሬዚደንት ኢሳያስ ክቐርቡ ከለዉ ተመሳሳሊ መደምደምታ ሰሜና ኢና ቅድሚ ሕጂ So at the end of the day reality እቲ ኩነታት ኤርትራ ክሳዕ ክንደይ ተረዲኣቶ ምናልባት ፀገማታ ይርእይዋ ኣለዉ ሕፅረታታ ይርእይዋ ኣለዉ ግን ክንምንታይ ኣብ መሰረታዊ ነገር ድሕነታ ንምሕላው ስትራቴጂ ናታ ንርሑቕ ዝጠመተን ንፀላእቲ ናታ ድማ ኣብ ንሶም ክበፅሕዎ ዘይክእሉ ደረጃ ተጥቅዖ ምዃና እሞ ኩሉ ግዜ ፀብለልትነት ሒዛ ከም ትወፅእ ርዮም ኣለዉ ካብ ኤርትራ ሲ ምስ ኤርትራ ምስራሕ ክሳዕ ክንደይ ኣርባሒ ምዃኑ ተረዲዎም ኣለዉ and this is exactly ናይ ነዊሕ ዓመታት ስራሕ ውፅኢት ኢና ንርኢ ዘለና both nations signed a pact to link their ports and establish direct shipping lines signaling እታ ካልአይቲ ዘረባ ኣብዚ ዘይትጥቀስ ክንሪኣ ከለና ግብፃውያን ንኤርትራ ይፃወቱላ ኣለዉ ገለ no I think እቲ ሊደርሽፕ ኣብ ግብፂ ዘሎ ማሲቭ ሪስፔክት ኣብ ልዕሊ መርሕነት ናይ ኤርትራ ኣለዎ ዓብ ሪስፔክት ኣለዎ ብዛዕባ ጉዳይ ናይ ቀረን ኣፍሪካ ጥራይ ዘይኮነስ ካብኡ ንላዕሊ ርዲኢት ናቱ ኣዝዩ ሰፊሕ ምዃኑ ተረዲቦም ኣለዎ እዚ ማለት እንታይ ማለት እዩ ኣመና ሪስፔክት ስለ ዘለዎም እዛ ሃገር እዚኣ ኣዝያ ኣገዳሲት ናና ስለዚ ክንጥቀመላ ኣለና ከምዚ ሳክት ንሕጂ ኢትዮጵያ ብልፅግና ስለ ደፈራርሆም ካብኡ ንክድሕኑ ገለ ኖ ከምኡ ካብ ብልፅግና ፍሪ ዝበሃል ከም ዘይብሉ መንግስቲ ኤርትራ ተረዲቦም ኣሎ ናይ ግብፂ ሓገዝ ይደሎ ከም ዘየለ መንግስቲ ኤርትራ ዝደልዩ ዘሎ ናይ ርሑቕ ዝጠመተ ሽርክነት ናይ ርሑቕ ዝጠመተ ረብሓ እዚ ኣብ ኤርትራ ትገብርዎ ዘለኹም ረብሓ ድማ ክትገብርዎ ትኽእሉ ንሕጂ ደይኮነ ን10 ዓመት ድሕሪ 20 ዓመት ንዓኹም ንግብፂ ኣዝዩ ከገድሰኩም እዩ ምክንያቱ ሃገራት ንቅድሚት ክንከይድ ካልና እንታይ ከም ዘጋጥም ስለዘይ ትፈልጡ ኣብ ኤርትራ ሓያል መሰረት ክህልወኩም ክኽእል ኣለዎ ስትራቴጂካዊ ረብሓኹም ክሕሎ እንተኮይኑ ኢሉ ይሚንዎም ኣሎ and this is why this is very important ንብል ዘለና ስዑድያን ኤርትራን ኣብ ኤርትራ ክገብርዎ ዝኽእላ ስዑድያን ግብፅን ኣብ ኤርትራ ክገብርዎ ዝኽእላ ካብ መጠን ንላዕሊ ኣገዳሲ እዩ ንነፍሰን ክብላ ኤርትራ ክብላ ዘይኮነስ ንነፍሰን ክብላ that's why ድማ ነቲ ራእይ ነታ ኩዕሶ ከምዚ ጌርካ ቤላ ጌርካ እንተኮሊስካ እዮም ንነዊሕ ዝቕፅል ረብሓታት ምሳኻ ክሰርሑ ንናትካ ጉዳይ ድማ ካባኻ ንላዕሊ ክጓየይሉ ከም ዝኽእሉ ብተግባር ትርእዩ ኣለኹም and for this ኣነ ቅድሚ ሕጂ ስለ ደበልኳ ክደግማ ጥራይ ዘሊ ተዘርባ መንግስቲ ኤርትራ ናይ ደቂ ሰባት ዕድመ ኩሉ ግዜ ደረት ኣለዎ ሓደ መዓልቲ ኩልና ክንሓልፍ ኢና ንኤርትራ ግን ትመርሕነት ናይ ኤርትራ በዚ መንገዲ እዚ ምስ ኣገደስቲ ሽርክነት ገይሩ ምስ ኣገደስቲ ሃገራት ስትራቴጂካዊ መሻርክትና ክኾነ ዝኽእላ ኢትዮጵያ ንኣብነት ስትራቴጂካዊት መሻርክቲ ይኮነትና ሓና ስለምንታይ ምክንያቱ ስትራቴጂካዊት ሓደጋ ስለ ዝኾነት እዚኣ ፈላሊኻ ምርኣይ ኣድላይ ምስ ኢትዮጵያ ክንሰርሕ ንኽእል ኢና ግን ክትርስዖ ዘይብልካ ኢትዮጵያ ስትራቴጂካዊት ፍረት እያ ንኤርትራ ስትራቴጂካዊት ሓደጋ እያ ኣብ ሙሉእ ዓለም ንናፅነትን ልኡላውነትን ናይ ኤርትራ ሓደጋ ክትከውን ትኽእል ሓንቲ ሃገር ጥራይ ዘላ we know that ኢትዮጵያ እዩ ሕጂ ኢትዮጵያ መን ክቆፅሮ ክእል ካልእ ከም ድሌትካ ኢማራት ዲኻ ክትብሎ ኣሜሪካ ዲኻ ክትብሎ ራሽያ ዲኻ ክትብሎ ኤሮፓ ዲኻ ካልኦት ፈረንሳይ ዲኻ ክትብሎ ብድሕሪት ምስ ኮይኖም ክመፁና ክእሉ እዮም ግን ኢትዮጵያ ክንዲ ዝፈተና እንተፈተና እያ ንሶም ክንሰርሕ ንኽእል ኢና ግን ኣብ ርእስኻ ድማ እንታይ ክዝክራ ኣለካ ስትራቴጂካዊት ሓደጋ እያ ግብፂ ግን ሓደጋ ኣይኮነትና ስትራቴጂካዊት መሻርክቲ እያ እዚ ነዚ ስትራቴጂካዊ ሽርክነት ክንምንታይ ዕምቆት ክትገብረሉ ትኽእል ክንምንታይ ክተስፍሖ ትኽእል ናይ ክልቲኻ ምርድዳእ እዩ ዝውስኑ ኤርትራ ድማ ምስ ኣሜሪካ ዝነበረ ፀገም ኣጉዲላ ምስ ስዑድያን ምስ ግብፅን ድማ ስትራቴጂካዊ ዝምድናታትን ሽርክነታትን ተፈራሪማ ኣብ ተግባር እና ኣብ ዝግበረሉ ዘሎ መንግስቲ ኤርትራ ናብ ንኣሽቱ ወለዶ እውን ተተቐይሩ ኤርትራ ኣብ ውሑስ ቦታ ኣረኪቦማ ልኡላውነታ ንሕጂ ንሓዋሩ ከም ዝቕፅል ገይሮማ ይሰግሩ ከም ዘለዎ ጌርካ ኢኻ ክትርድኦ ዘለካ and for this ዓብ ሪስፔክት ክህልወና ኣለዎ ኣብቲ መርሕነት ምክንያቱ እዚኣ እንተገይሮም ሌጋሲ ናይዚ መርሕነት ናይ ሰውራዊ ወለዶ ናቱ ውርሻ ንኤርትራ ከምቲ ንሶም ዝተቃለሱላን ዝደኸሙላን ንውሉድ ወለዶ ክትቅፅል ፅቡቅ ዝኾነ እምነ መሰረት ኣንቢሮምላ ኣንፂፎምላ ይሓልፉ ከም ዘለዎ ጥራይ መረዳእታ ክውሰድ ዝኽእል በዛ ዓይኒ ድማ እየ ዝሪኦ ኣነ ኢኮኖሚክ ኤክስፓንሽን ላርጅ እንታይ ሒዝካ መፂኻ ንዝብል ድማ ማሪታይም ኣግሪመንት ቦስ ካንትሪስ ሳይንድ ፓክት to link ናይ ክልቲኦም ወደባት ንምትእስሳር ስምምዕ ፍሪ ፈፂምና ኣለና ሰፊሕ ዝኾነ ቁጠባ ምትእስሳር ክንፈጥር ዓብዪ ናይ ቁጠባ ልኡኽ ሒዘ መፅአ ይብላ ኣሎ ፊቸሪንግ ሜጀር ፈርምስ ዓበይቲ ካምፓኒታት ናይ ኣረብ ኮንትራክተርስ ኤንድ
السويدي electric مالتي aims for a long term investment سي كان بكو زربتني يعني كل تعلاماتهم حزنا متينا زلنا كامبانيتات من أي نوح رحقات زت أمتو كامبانيتات مبر أب حسيرة قارا كروب حزو خل كامبانيتات هيكوننا نمسينا زلنا زياتون ما نلومي انفستيجيرهم دحر 10 عمت دحر 10 عمت دحر 3 عمت ربح حاضر رأيهم كامبانيتاتنا حزنا نمسينا يبلالو aiming for a long term investment in mining زخا أبعدنا pharmaceutical energy and infrastructure كلهم زي بروجكتات ريبهم زلهم أب 5 عمت أكلت عمت ربح حلو ما يكونوا تعتقرتي ديغاتات صرغياتات كسرع ترخوكا اب اسرع عام 3 عامات يخا تربحل قتيلكا ناي فارماسيوتيكال ناي مدهانيتيكال اب حصير غزي يكون اب نويح غزي يخا تربحل ماينينج عندنا بزع كابيتال قدم تفسس ام مودات يخا تربح كم دما انفراستراكشر انرجي ساعاتكم سلازي كلهم زوم تكالات حنا مسينا زلنا اب نويح ناي نويح زطمته شركنا سلنا حسب زلنا يزلكم زلو Red Sea security. Both nations assert that Red Sea governance is the exclusive responsibility of littoral states. They are pushing to activate the Council of Arab and African states boundary the Red Sea and the Gulf of Aden. So لازم تايبلو لوجي بس كأي بحري security. دحنا ناي كأي بحر دما أمريكا قدامنا تبعتو زلارسي. قلت دما كم حنت كابتن كند بشاركتا نزد دحنا ناي كأي بحري نا أمريكا إلى زي كونسي نقود طبعاً مسرتاو نغريو ስለዚህ ስዊስ ካናል ካብ 10 ክሳብ 20 ቢልዮን ዓመት ኣታዊ ዝገብር እንተደይ ሰርሑ طبعا ግብፂ ቅልውላዋት ይወደሎ ብሰንኪ ስለዚህ ድሕነት ናይ ቀይ ባሕሪ ልዕሊ ማንም ዘገድሶ እንተሎ ሃገር ግብፂ ዳትስ ዋይ ድማ ኣብኡ ቀዳማይ ተራ ክፃወት እዩ ንሱ ድማ ነዘን ኣብ ቀይ ባሕሪ ዘሎ ሃገራት ዝኣክል ድጋፍ ጌርካ መልሚልካ ጥሙር ዝኾነ ሓድነት ፈጢረን ንምሕደራን ፀጥታን ድሕነትን ናይ ዞባ ክንሰርሕ ኢና ኤውሮጳ ሕብረታ ገይርዎም ነይሩ ብዙሕ ቢልዮናት ገንዘብ ሂብዎም ኣሎ ንግብፂ ንምሕደራ ናይ ቀይ ባሕሪ ብኡ ዝተመስረተ ግብፅን سعوديان زركبو ناي حيل بحري ناي بحر ناي محدرة تبقسون له نسوك سافحن كعبن كم زلون إيرترا دما ملو بملو أكلنا تخينا ريتسي فورم نابز أبي الله ينس سجيرو نغيه بحر تحنوتون محلا بحرك صراحة كم زلوا عايز نقر سلزي إيرترا أمريكان زمدنا يحول لك بحال كله بزعبي يسألك الراخلو كاوز مس مخانون نندرزلنا كبوكا تشيلهم تايبل لوزي regional stance أبكرنا أفريقيا كون كله emphasizes de-escalation, dialogue, and economic development over military intervention. أما كرنا أفريقيا دما كل عينة أجرجر جريفكا ناي زرربن زتن كم دما قط أباهم تسارن شركنتن وتهدرام تتاو دما موجد military intervention دما كوجد على يبرلو زمالة دما إيرتران جبتن تمساس على العلامة تمساس على مركز أف جبتن لهم أف سودان لهم أف صوماليا لهم أف كل نهجرات لهم سلزي كم إيرتران جبتن strategically connect زخون الرأي ناتهم تمساسالي that's why ولاتهم غازيتنيات عبد الفتاح السيسن بريزيدنت سياسن أزيوس تجتاتمه مرداتا كم زلوم يمزقل زوم غازيتنيا أنا جبتي Middle East calls for peaceful diplomatic resolutions to conflicts between US Israel and Iran نزلوا النجرة من قدام كتقصوا وصلوا زلوا أب ما كلام راغون سلام الركعتون كله كم زلوا كتقصنا جدني So President Sias Afwerki has been officially invited to visit Egypt to continue high-level coordination aimed alongside celebrations of Eritrea's President Sias Afwerki has been officially invited to visit Egypt to continue high-level coordination timed alongside celebrations of Eritrea's 35th independence anniversary. الجون انتقونه President Sias عبي عدمة تغيرلو ناب ግብጽ كخيد مخانو من البات مزدحرنا معالتنا ندي قلمله الزون كالي كفال نايتي نبلصقنا تسفا قريصوم كم زنبركو زغبر تبغسينا نرزلنا well done the government of Eritrea መንግስቲ ኤርትራ ኣነ ካብዝን العلي ከመዝግኖ ይክልኒ I'm sorry ማለት ኣብ ብዙሕ ኣጋጣሚ ከምቲ ዝደለ ኣመስጊናዮም ዲና ኣመስገናዮም ብዘይገድስ ግን መንግስቲ ኤርትራ ካብዝን العلي ከነመዝግኖ ይንኽልና they have done a fantastic job I know ገሊኹም ዝተጋነነ ሪቶ ኢኻ ትብ ዘለኻ ትብሉ ንኹም ዘለኹም ኣብዚ ጉዳይ እዚ but ናቲ ሪቶ እዚ I really feel ህዝቢ ኤርትራ ብዙሕ ዋጋ ዝኸፈለሉ ፍረፃሙ እዩ ዝርኢ ዘሎ ገንዘብ ስለ ዝረኸበ ኣይኮነን ወይ እውን ጥልያን ግብፂ መፂኣን መፃኢና ኤርትራ ክትቅይሮ ኢና ንብል የለና እቲ ኩሉ ዝተመከተሉ ሽግርና ተሰጊሩ ማንም ሃገር ምሳና ክሰርሕ ማንም ሃገር ንዓባና ንኽበፅሕ መሻርክትና ንኸይከውን ተዓጊትና ዝነበርና ህዝብን ሃገርን ኢና ተደምሎም ስለዚ እዚ
إذا حتورزي تقدر أنا سويفت ترى حركة فالنا ترى إيرترا بارايا ستيت يتبع بارايا ستيت مالت ما إنه هاجرنا بإيرترا هيجيش بإيرترا زمدنا هيكبر بإيرترا إنفستمنت كي حسب إزي زي زربلو قداي نيرو زيد ما يزغنطط النازل that's why ما بزعد دبلوماتنا بإيرترا قصهم زغ زبلو زلو and this is نايتخلو زحلفة كبيد مخته كبيد قالسي كبيد فتنان شجرن تسجيري يابز تبص يزلو ስለዚህ ግብፃውያን yes they're wealthy ንዓና ድማ ዝገድሱና እዮም ማንም ሰብ ኢንቨስት ዝገብረልና ንደሊና እቶም ኣባና ዝገብሩ ግን ካባናን ላዕሊ ካብ ኢትዮጵያ ክረብሑ ዝደልዩ ይኮኑን ግብፂ ንኣብነት ዝገበሩ እንተገበሩ ኣብ ግብፂ ኣብ ኢትዮጵያ ክፍተው ይክእሉን እዮም they know that ኢትዮጵያ ኩሉ ግዜ ታሪካዊ ፀላኢት እዮም እዮም ስለዚ ኤርትራ ብግምጣል ናይ ኢትዮጵያ ስለ ዝርይዋ ንዓና ንሕና ዝያዳ ንግብፂ ክንፈትዎም ይደልዩ እዮም that's why ድማ እታ ዝበለፀት ቼስ ፀወታ ናይ ዳማ ዝፈልጥ ሰብ ዝፃወታ ፀወታ ኢና ንርኢ ዘለና ዌል ዳን ክብሎም ይደልነት መርሕነት ናይ ኤርትራ እዚኣ ጥራይ ነዚኣ ቡጌሮም ድማ ምስ ኣሜሪካ ዝገበርዎ ኩነታት ሪኢኻ ናይ ብሓቂ ተዓግብ ጎኒ ጎኑ ካብ ናይ ኤርትራ ክብሎ ፀንሐ ናብ ኣሜሪካ ምስ ንሰግር ድማ ባድር ኣብደላቲ ብዛዕባ ኤርትራ ክብሎ ፀንሐን ብዛዕባ ዞባና ክብሎ ፀንሐን ሪኢኻ ምስ ኣሜሪካ ዝተረኸበሉ ብብዙሕ ነገር ተዛሪቦም መጀመርያ ብዛዕባ እቲ ማእከላይ ምብራቅ ስለ ዘገድሶም ተዘራሪቦም ኣለዉ ንዓና ብዙሕ ዘገድሰና ኣይኮነን ኣብዚያ ሕጂ ካልይቲ ንግብፂ ዋተር ሴኩሪቲ ኢጅፕትያን ዳም ስለዚ ኢትዮጵያን ዳም ብዛዕባ ማይ ጉዳይ ድማ ኤፍኤም ዓብዱላቲ reaffirmed that Egypt's water security is an existential issue ኣብ ነፍሲ ወከፍ ምስ ኣሜሪካ ዝረኸብሉ ነዚያ እዮም ዝነግርዎም ጉዳይ ናይ ማይ ንዓና ናይ ሞትን ሕዮትን እዩ ምክንያቱ ለትሰይ ኣብይ ኣሕመድ ጉዳይ ባሕሪ ናይ ህላዊ ሕቶ ይክብል ከሎ ሓሳዊ እዩ ናይ ህላዊ ሕቶ ኣይኮነን ናይ ህላዊ ሕቶ እንድሕር ኮይኑ ብዘይ ባሕሪ ከመይ ጌርካ ትነብር ኣለካ ክትብሎ ትኽእል ኢኻ ጅቡቲ ትበካላ ካልኦት እውን ክብካ ክእሉ እዮም ግብፃውያን ግን ጉዳይ ናይ ማይ ናይ ህላዊ ሕቶ እዩ ክብሉ ከለዉ ንነፍሲ ወከፍ ሰብ እንታይ እዮም ዝብሎ ማይ ከሲታ ክንደይ ክፀንሕ ትኽእል ንሕና ንግብፂ ምፃእ ንዝኾነ መራሒ ናይ ዓለም እንታይ ይብልዎ ንግብፂ ይምፃእ ይብልዎ እሞ ሓንቲ ሰዓት ኣብቲ ፀሓይ ናይ ግብፂ ጠጠው የብልዎ ሽዑ ንኒል የርእይዎ ሙሉእ ግብፂ ዝናብ የብልዎን እዛ ሩባ እዚኣ ሂወትና ይብልዎ ነዛ ሩባ እዚኣ ዝፃብኡን ኣለዉ እጃኹም ሓግዙና ማንም ሃገር ኣብ ጎኖም እዩ ዝኸ because their pain is clear ቃንዛናቶም ንፁር ስለ ዝኾነ that's why ንሕና ናይ ህላዊ ሕቶ እዩ ፀገም ዘለና ክብሉ ከለዉ ማንም ሰብ እዩ ዝቕበሎም and this is why ንሳቶም ዝገብርዎ ዲፕሎማሲ መብዛሕትኡ ግዜ ወላ እኳ ከምቲ ዝደልይዎ ስስዕ ኣለዎ እኳ እንተተባሃሉ ግን እቲ ፍርህ ናቶም is real እዚ ብዛዕባ እዚ ጉዳይ እዚ explicitly rejecting any unilateral actions regarding the Ethiopian dam and calling for adherence to international law ስለዚ ኣብይ ኣሕመድ ብግላውስ ጉምታ ዝወስዶ ዘሎ ክንፀግ ዘለዎን ክኾነን ዘለዎን እዮም ዝብሉ ዘሎ ግርም ኣብይ ኣሕመድ ኮርነርት ክኾንና ንደሊ regional stability ኣብ ጉዳይ ናይ ሱዳን Egypt called for preserving Sudan's territorial integrity rejecting parallel entities and pushing for Sudanese led political process and humanitarian truce ኣብዚ ሕጂ እንተሪኢኹማ ግብፂ ኣብቲ ኣሜሪካ ትደልዮ ክልቲኡ ተን ክልተ ዳሕረወት ብሱዳናውያን ዝምራሕ ፖለቲካዊ ፕሮሰስ ከምኡ ድማ ሰብኣዊ ርድኤት ንክኣትወሉ ዝኽእል መንገዲ ክፍታሕ ኣለዎ ኣሜሪካ ከምኡ እያ ትብል ነተን ክልተ ቅድማ ቀዳሞ ዘለዋ ግን ናይ ግብፂ መርገፂ የንስን ኣሜሪካ ርግፀኛ ኣይኮነትን ኣብኡ ሱዳንስ ቴሪቶሪያል ኢንተግሪቲ ኤርትራ ኣብዚ ነቕ ዘይብል መርገፂ ኣለዋ ነዚ ብምባላ ድማ ግብፂ ኩሉ ግዜ ክብሪ ኣለዋ ካብ ዓለም ምክንያቱ ሓደ ክድፈር ዘይግብኦ ግዛእታዊ ሓድነት ናይ ሃገራት እዩ ቻርተር ናይ ዩናይትድ ኔሽንስ ይኹን ሕብረት ኣፍሪካ ንዑ ቀዳማይ መትከልናት እዩ ከምኡ ድማ ክልተ መንግስቲ ኣብ ሓደ ሃገር ክህሉ ይክእልን እዩ ስለዚ እቲ ሕሜቲ ክፈጥሮ ዝደሊ ዘሎ መንግስቲ ቅቡል ኣይኮነን ኣብ ሱዳን ሓደ መንግስትን ሓደ ሰራዊትን እዩ ዘሎ እሱ ድማ እቲ ኣልቡርሃን ዝመርሑ ዘሎ ኢሎም እዮም ዝኣምኑ ኣብ ጉዳይ ናይ ሊብያ እንትኾነ እውን ከምኡ ብዛዕባ ናይ ጉዳይ ናይ ሊብያ ኣብ ሆርን ኦፍ ኣፍሪካ and red sea ኢሎም both parties underscored the necessity of respecting the sovereignty and unity of regional states to maintain stability again ኣብ ጉዳይ ናይ ቀይ ባሕሪ ሽብ ናይ ኤርትራ ከይጠቐስካ እውን እንትኾነ ንብልፅግና ዝኹንን ኤርትራ ድማ ዝጠቅም ርእቶ እዮም ዝገብሩ ዘሎ strategic alignment the US administration acknowledged Egypt's pivotal role as a mediator in the regional crisis and confirmed its commitment to deepening the bilateral strategic partnership መንግስቲ ኣሜሪካ ድማ ንናይ ግብፂ ኣበርክቶ ኖርማል ዘይኮነ ፒቮታል ወሳኒ ብዘይሱ ክኸውን ዘይክእል ማለት እዩ ፒቮታል ስቴት ይበሃል ፒቮታል ሮል ከም ዘለዋ ኣብ ጉዳይ ናይ ዞባዊ ሰላምን ርቃትን ስለዚ ምስ ኣሜሪካ ኣብ ግብፂ ዘለዋ መረዳእታ ዘለዋ ሽርክነትን ከተዕምቆን ብዝለዓለ ክሰርሖ ከም ዝኾነትን እዩ ዝንገር ዘሎ ስለዚ ምስ ኤርትራ ተራኺቡ ከይዱ ምስ ኣሜሪካ እንታይ ይብሉ ነይሮም ብልፅግና እስኪ ኣሜሪካ ከመይ ክትቁጣዕ ኣሎም ያ ምስ ኤርትራ ዝኩሉ ዲል ገይሮም ዘለው ብዘይ ፍቃድ ናቶም ገይሮም ገለ ይብሉ ነይሮም
أمريكا فلوي لوقت من تبلا له جبسي pivotal state pivotal role أنا وسان زخون ترازل له هجريا يزبل زلوا لذي I mean if you listen to this you must be you become very satisfied تزغيز زلوا كنتات نير تراك ساكندي استغما نجر يقاتمكم زلوا بسكي أبزد ما نشتي نسمع انتايب له ግን ኣብዛ እዋን እዚኣ ነዚ ጉዳይ እዚ ዘፍሉ ዘለዉ ምክንያት ሓንቲ ቀንዲ እቲ ቅልውላው ናይ ኢራን ዘሎ ከባቢ ናብ ቀይሕ ባሕሪ ብፍላይ ናብ ደቡብ ቀይሕ ባሕሪ ንኸይመፅእ ኣብዚ ተሳትፎ ኣገዳስነት ናይ ኤርትራ ከዓ ዓብዪ ክኸውን ስለ ዝኽእል በዚ ብምግማት እዮም ነዚ ጉዳይ እዚ ዝርእይዎ ዘለዎ ማለት እዩ ኣብዚ ኩነታት እዚ ሕጂ ብኢትዮጵያ ክግበር ዝሰርሐ ኣይፋሉን ንኤርትራውያን ኣይትእመንዎም እዚ ኸ ሓድሽ ብሂል ኣይኮነን ናይ ቀደም እዩ ማለት ካብ 4ታት ጀሚሩ ወላ 50ታት እዚ ንሕና እሙናት ኣገልገልቲ ናይ ምዕራባዊ ሓይሊ ናይ ኣሜሪካ ሓይሊ ኢና ብዝብል እዩ እንተዘከርካ ንኣብነት ወላት ፌደሬሽን ኣብ መንጎ ኢትዮጵያን ኣብ መንጎ ኤርትራን ክኸውን ከሎ እታ ሓንቲ ቀዳመይቲ ስራሕ ዝተሰርሐት እንታይ ኣብ ኣስመራ ቃንዮም ስቴሽን ዝበሃል ናይ ኣሜሪካ ናይ ስለያ ማዓስከር ተፈጢሩ ማለት እዩ ስለዚ ኩሉ እቲ ረብሓታት ናይ ኣሜሪካ ዝሕሉ ኣብ ኤርትራ ንክትግበር ጃንሆይ ፍቑድ ማለት ብምሉእ ስለ ዘፍቀሉ ብዩ ታሽሙ ገይሩ ማለት እቲ ፌደሬሽን ክምስረት ተኻኢሉ ሕጂ እውን እንተኾነ ዝሕሎ ሓይሊ እንታይ ክብል ቀኒ እዩ ንሕና መውሓስቲ ናይ ቀይሕ ባሕሪ ንሕና ኢና ኤርትራ ንእሽተ እያ ንሕና ብህዝቢ ዝዓበና ኢና ንሕና ከምዚ ኢና ንሕና ከምዚ እንዳበለ ነፍሱ ክሸይ ክፍትን ፀኒሑ ኣብ ዝሓለፈ ኣብ ኣዋሳ ንሓደ ስፔሻል ኮማንዶ ናይ ሓይሊ ባሕሪ ከመርቕ ከሎ እውን ዝበሎ እንታይ ነይሩ ንሕና እዚ ሓይሊ እዚ ነመርቆ ዘለና ሕጂ ካብ ጠረፍ ሱማል ክሳብ መሳዋ ዘሎ ከባቢ ናይ ቀይሕ ባሕሪ ኩሉ ንዕኡ ፀጥታ ዘኽብር ኢሉ ይዛረብ ነይሩ ሕጂ ክሸጣ ክፍትን ዝፀንሐ እንታይ እዩ እቲ ኤርትራ ክገብሮ ዝግባእ ዝነበረ ሓደ ሓናት ዝኾነ መራሒ ስለ ዘለዋ መዋዚ ኣብ 80 ዓድሚኡ በፂሑ ስለ ዘሎ መተኣማመኒ ዝተረጋገየ ስርዓተ ምሕደራት ዘይብላ ኩሉ እቲ ድኽመታት ናይ ኤርትራ እንዳጎስጎስካ እንዳመዝመዝካ ንሕና ግን ንኽእል ኢና ዓብ ታሪክ ዘለና ዓብ ህዝቢ ዘለና ዓብ ስፍሓት ዘለና ኢና ብምባል እዩ ንነፍሱ ከምቲ ናይ ቅድሚ ሕጂ እንተ ብሃይለ ስላሴ ይኹን እንተ ብመንግስቱን ሶቪየት ሕብረት ዝገብሮ ማለት ርክባነት ካልኦት ከምኡ ዝኣመሰለ ብሕጂ እውን ብኢማራት ብእስራኤል ብኣሜሪካ ጌርካ ናይ ኢትዮጵያ ፀብላሊ ተራ ቀይሕ ባሕሪ ንምውሓስ እዩ ነይሩ ነዚ ሕጂ ወቂዕዎ እዩ ዘሎ እቲ ናይ ኣሜሪካ ፍለጦ ኦፍኮርስ ናታቶም ገምገማት ይህልዎም እዩ መፅናዕትታት እውን ይገብሩ እዮም ስለዚ ኣብዚ صفوف زغنة ترى خطصات تخل بجغرافي هون ولا بميليتاري خيترفون مسكول زلوا دخمتاتنا سرعة محدرة بإرترا ستيل تي أبي إرترا زلوا حيل بحري مسكول دروت عغمو نتي ماياتنا لولا وماياتنا إرترا جن أمو حس فتسيمو زوال زحد رايكونن نايجبسي ناي عسى جففتي بور السودان زقولوا كيح بحرنا السودان حليفهم أبي إرترا بس حكولو نسريتهم زاتهم خطة حيل بحرنا إرترا أو صنعوا سلزهاد نوم مالتيو بيمن زمات هون بخالي زمات كله تقنيات أموحس لولا وماياتنا إرترا تصبو زغنا ترى زلو تاريخ قصة تصنيحي كاب صحل في السلسلة إثيوبيا فات دحرنا لوتنا هو دقيو أفلطونا ما كلام برا أبي إرترا يسافح كاب إثيوبيا فات عبد الرحمن بحاشم بوليتيكا وتنتاني عبد الرحمن بحاشم صبو زغنا مردات أيبنا لبزع بعض قدايزي نغتل لأن كان بلتقلنا أنت يفتشون نيرو نالبات نحكرنا نجزيهم تبين أجلس معاسكه. ፍጠር ግንኙነትን ማደስ ያስፈልጋል በሚል መርህ ጠቅላይ ሚኒስትር አብይ አህመድ ወደ አስመራ ያላኳቸው የኦህዴድ ከፍተኛ አመራሮች ሀገር ሽማግሌዎችና የሃይማኖት አባቶች ያለምንም ውጤት በመጡበት መንገድ እንዲመለሱ መደረጋቸውን የውስጥ ምንጮች ያደረሱን መረጃ ያመለክታል። በቀይ ባህር ላይ ያላት ፍላጎት በሁለቱ ሀገራት ጦርነት ምክንያት እንዳይደናቀፍ የሰጋቸው አሜሪካ በሀገራቱ ላይ የተጣሉ አንዳንድ ማዕቀቦችን በማንሳት ሁለቱ ጎረቤት ሀገራት እርስ በርስ ወደ ግጭት እንዳያመሩ ጠንከር ያለ መልእክት ማስተላለፍ كم تري وزل لهم أبي أحمد شمقلنا كفتني له نسمرا زل آخو الأخ ترايدو تسافيعو كم استمل سيهم زنقرو زلو متاز أخو ما عزر بلو قمتل إلكم تملسو كم استبعلو يزنقر زلو so delegation consisting of senior OPDO leaders, religious figures, community elders sent by Prime Minister Abiy Ahmed to Asmara was sent back by Eritrean authorities without achieving any result. U.S. diplomatic intervention. Concerned about its strategic interests in the Red Sea, the United States lifted certain sanctions and issued strong warning to both nations to prevent them from escalating into a direct military conflict.
ብልጽግና መራሕቲ ሃይማኖትን ዓበይቲ ዓድን ፖለቲከኛታትን ንፕሬዚደንት ኢሳያስ ክእምኑለይ ይኽእሉ እዮም ክልምኑለይ ይኽእሉ እዮም ዝበሎም ሰባት ሓደ ልኡኽ ናብ ኤርትራ ልኢኹ ከም ዝነበረ እዩ ዝንገር ዘሎ ኣይለኣኸን ክንብል ኣይንኽእልና ምክንያቱ ሰፊሕ ዝኾነ ፕሮፓጋንዳ ፈኒልና ስለ ዝኾነ ምናልባት ኣወል ስዒድ ኣብ ገለ ክፋል ነቲ ሓቂ የምፅኣልና ይኸውን እዩ ስለዚ መንግስቲ ኤርትራ ግን ኣይተቐበሎምን በታ ዝመፀኹማ ሸተት ኢልኩም ጥፉ ኢልዎም ኣሚን ክሳብ ሎሚ ኣብ ሃገራዊ ቴሌቪዥን ዝገብሮ ዘሎ ከይገደፈ ምስ ኤርትራ ክላገፅ ዝፍትን ዘሎ መራሒ እንዲና ንርኢ ዘለና ኤርትራ's stance on reconciliation while Eritrea seeks to avoid war, its leadership made it clear that it does not equate to restoring friendly diplomatic or political alignment with Prime Minister Abiy Ahmed's administration. Exactly. Perfect. Yes, መንግስቲ ኤርትራ ሰላምን ርቃትን ይደልሎ ኩናትን ወረ ኩናትን ንማካብቲ ዞባ ክጠፍ ይመርፅ ኣሎ እዚ ማለት ግን ምስ ኣቢ ፍቅርን ሰላምን ወይ ከዓ ዕርክነትን ምጅማር ማለት ኣይኮነን ተኸባቢርና ጥራይ ንኽድ ስለምንታይ እስከ ከምኡ ይብል ኣሎ መንግስቲ ኤርትራ መጀመርያ ሰላም ከም ዝደሊ ምስ ኢትዮጵያ ፀገም የብሉን ንኢትዮጵያ ንብልፅግና መንግስቲ ኤርትራ ኣይኮነን ከውድቆ ዝደሊ ዘሎ ታይዳ ኣብ ውሽጢ ዓዱ ዘለው እዩ ኣቢ ድማ ምስ ኤርትራ ዝዕርቕ ዘሎ ምስ ኤርትራ ዕርቂ ወይ ከዓ ምስ ተሳኢሉ ነቶም ህወሓት ነቶም ፋኖ ተስፋ ክቆርፁ ክእሉ እዮም ካብ ዝብል መደምደምታ ዝተበገሰ ዳ እምበር መንግስቲ ኤርትራ ብፍሉይ ይሕግዞም ኣሎ ብሰንኮም እየ ዝሰዓር ዘለኹ ንኽብል ኢሉ ይኮነን ስለዚ ነታ ዝደልያ ዘሎ ምክንያት ካብኡ ንላዕሊ ከንብብዋ ስለ ዝኽእሉ ዘሎ go to hell ብምባል ግድ ጉዳይ ካብ ባዕልካ ፍታሕ ተደሊኻ እንተ ኣነ ምሳኻ ኣብ ጣውላ ዝረኣየሉ ምክንያት የበለይን ብምባል መሊሶሞም ይብልሉ ማለት ብተግባር ነቲ ዘረባ እንተደይረኣናዮ ግን ብኢድ ኣዙር ግን ፅምዳ ፖርት ሱዳን ዝተገበረ ህያው ኣብነት ኮይኑ ንቕፅል ናይ ሎማ ኣመኻሪ ቀዳማይ ሚኒስትር ኢትዮጵያ ኣብ ጉዳያት ምብራቅ ኣፍሪካ ኣይተ ጌታቸው ረዳ ኣብ ሓፂር ግዜ ናብ ከተማ መቐለ ከም ዝምለስ ተዛሪቡ ኣይተ ጌታቸው ረዳ ኣብ ምስረታ ቤት ምክሪ ሰላምን ለውጥን ትግራይ ኣብ ዝገበሮ መደረ ኣብ ሓፂር ግዜ ናብ መቐለ ከም ዝኣትው ኣፍሊጡ ዘሎ ኣብቲ መድረክ ዝተፈላለዩ እዋናዊ ጉዳያት ትግራይ ዝተለዓሉ እንትኾኑ ኩነታት ሰላምን ፖለቲካዊ ኩነታትን ብሰፊሑ ተዘቲሎም እዩ ኣይተ ጌታቸው ረዳ ኣብ መደረኡ ፖለቲካዊ ፍልልያት ብሰላማዊ መንገዲ ክፍትሑ ከም ዝግባእ ብምሕባር ንጉልበትን ሓይልን ከም መፍትሒ ምጥቃም ተቐባልነት ከም ዘይብሉ ኣስሚሩሉ ምስ ፌደራላዊ መንግስቲ ዘሎ ርክብን መስርሕ ሰላምን ብጥንቃቐ ክምራሕ ከም ዘለዎ እውን ኣረዲዩ ኣይተ ጌታቸው ረዳ ህዝቢ ትግራይ ካብ ዝንላዕሊ መከራኸሪ ከም ዘይብሉን እዚ ዘሎ ፖለቲካዊ ኩነታት ናብ ረብሓ ህዝቢ ክቕየር ከም ዘለዎን ሓቢሩ ብተወሳኺ መንእሰያት ትግራይ ብሰንኪቲ ዘሎ ፀገማት ስደተኛታት ኮይኖም ኣብ ዝተፈላለዩ ከባቢታት ብፍላይ ድማ ኣብ ስዑድ ዓረብን የመንን ዝሕልፍዎ ዘለው ስቃይን መከራን ብኣጽንኦት ጠቒስዎ ኣሎ እቲ ፀገም ንምፍታሕ ኩሉ ከም ትሪእዎ ዘለኹም እቲ ጉዳይ በዚ ህዝቢ እዚ ድማ ህወሓት ከም ሓንቲ ነገር ከስማዓኩም እቲ ዝደልይዎ ዘሎ እውን ኣብ ባይታ ዘሎ ድማ ስምዑ ታት ንረክብ ኢና ብበዝሒ እታ ማኒፌስቶና ንነግሮም እዚኣ ፅበት እያ ይብሉ ግን ትኽእሉ ዲኹም ከምኡ ክትገብሩ ዓቕሚ ኣለኩም ዶ ይብሉና ነንባዕልኩም ሓደ ኮንኩም ዲኹም ይብሉና ነንበይንኩም እኮ ኢኹም ትዛረቡ ዘለኹም ይብሉና ናብ ማእኸላይ መንግስቲ ንኸይድ እዚኣ ክንገብር ኢና ንብል ፅብቕቲ ኢኹም ገይርዎም ይብሉና ፅቡቅ ስራሕ ይብሉና ግን ድኹማት ኢኹም ይብሉና ሓደ ይኮንኩምን ክሰርሑ ይትኽእሉን ይብሉና ፀገም ኣለኩም ይብሉና ፀገም ሓሊኹ ሒዝኩም ኣሎ ኢሎምና ሓቆም እዮም ኣብቲ ምንቅስቓስ ዘለና ሰባት መራሕቲ ኮይና ይኹን ዝኾነ ይኹን ዘለና ሰባት ድኽመት የብልናን ኣይኮንኩን ዝብል ዘሎ ንኡ ምግዳድ ነቲ ኣብ ትግራይ ዘሎ ፀገም ኣብ ምግዳድ እቲ ናይ ባዕልና ድኽመት እውን ሽግር ፈጢሩ እዩ ኣወዳድባና ኣሰራርሓና ኣብ ውሽጥና ዘሎ ዲስፕሊን ኣብ ውሽጥና ዘሎ ናይ ፖለቲካ ሕቱኽትኹን ኣብ ማእልና ዘሎ ናትና ናይ ስራሕ ድኽመትን ተደሚሩ ቀሊል ዘይኮነ ናይ ሪሶርስ ፀገም እውን ኣለና ከምዚኣ ትብልዋ ዘለኹም እዩ ድኹማት ኢኹም ዓቕሚ የብልኩምን ብቕዓት የብልኩምን ይብሉና ኢሉ ሓቆም ሓደ ቁርሲ ዝጓየ ዘሎ ረብሓ ናይ ሃገሩ ናይ ህዝቡ ገዲፉ ነቲ ትማሊ ሰይጣን ዝብሎ ዝነበረ ምስ ሰፊሩ ዘሎ ወላ ሓንቲ ከይገበረሉ ከሎ ምስ ኣቢ ሕግብግብ ዝብል ዘሎ ናርኣዩ ከሎ ዝኾነ እስከ ንእሽተይ ሰሚዕና ንስገር ከም ድሌቱ እሱ ተተዛረበ ብዝሓለፈ እቶም ተጋሩ ከይተረፉ ንቅድሚት መፂኦም እቲ ናይ ቀይሕ ባህር ኣጀንዳ እውን ነይሩ ቀፂሉ እውን ናብ ትግራይ መፂኻ ኣብ ትግራይ ዝነበረ ሓይሊ ብሓይሊ ናይ ምልዓል ምንቅስቓሳት ነይሮም እዚ ሕዚ ብዕሊ ናይኒ ጀነራል ፃድቃን ምድሪ ክትሰምዕ ከለካ ናብ ትግራይ ብጣዕሚ ሓፂር ዝኾነ ውግእ ፈፂምካ ኣብ መዓልትታት ኪሳራ ቀኒስካ ምእታው ዝብል እዩ ካብኡ ቀፂሉ ናይ ብልፅግና ዝነበረ ባህጊ ድማ ይፍለጥ እዩ ናብ ቀይሕ ባህር እውን ናብ ኤርትራ ንምእታው ናይ ሰዓታት ዝብል ገምጋም ሒዞም ተንቀሳቂሶም ከባቢ 6 እዝ ብምዕራብ ትግራይ ሰለምቲ ሰሜን ምዕራብ ብሰቆጣ ከምኡውን ብዓፋር ኣብ ሙሉእ ኢትዮጵያ ዝነበረ ሓይሊ ናብ ኣብዚኦም ፅዕሞ ነይሩ
ስለዚህ ብዙሕ ሰብ ናይ መዓልታት ናይ ሰዓታት ተዘይ ኮይኑ ኩናት ከም ዝጅመር ገምጋም ነይርዎ ሕዚ እዚ ገምጋም እዚ ተቀየረ ይመስል ስለዚህ ሓደ ንምንታይ እዚ ገምጋም እዚ ይቀይሩ ማለት ነናይ ባዕላቶም ርእይቶ ዝዕርፎ ኣለዎ ሓደ ተመሓራ ክልል ሓሲብዎ ገሚትዎ ዝነበረ ናይ ፋኖ ምንቅስቃስ ኮንቲ ንሱ ዝገምገሞ ኣይኮነን ትግራዋይ እውን ተኸስተ ተጀሚሩ ኣብ ሰዓታት ክፈርስ እዩ ዝብል ገምጋም ነይሩ እዚ እውን ኣይኮነን ቀፂሉ እውን ኣብ መንጎ ትግራይ ኤርትራ ኣብ መንጎ ውሽጢ ኢትዮጵያ ዘለዉ ድማ ናይ ፋኖ ሓይሊ ክኾን ይኽእል እዩ ናይ ኦነግ ሓይሊ ናይ ትግራይ ሓይሊ ዘሎ ሕብረት ጥምረት ኢሎም እውን ዝቕምጡ ኣለዉ ስለዚ ሓደ ገምጋሙ ዝቐየረሉ ኣግባብ እንታይ እዩ ትብል ምክንያቱም ምስ እንታይ እውን ክትተሓሕዞ እቲ ናይ ማእኸላይ ምብራቕ ዝኒሄ ምንቅስቓስ ብዕሊ እንታይ ይብሉ ነይሮም እቲ ናይ ኣሜሪካ ናይ እስራኤል ኣሜሪካ ናብ ልዕሊ ኢራን ኩናት ምስ ከፈተት ኢሚድየት ኣብ ትግራይ ጦርነት ንክኸፍት ምድላዋ ተወዲኡ ዝብሉ እውን ነይሮም እዮም ስለዚ ኣየንየን ናውሒሉ እቲ ናይ ውሽጢ ዘሎ ጥምረት ድዩ ናይ ተፍቲ ዞባ ክፍጠር ዝኽእል ድዩ እቲ ናይ ማእኸላይ ምብራቕ ድዩ ናትካ ገምጋም እንታይ እዩ እቲ ናይ ማእኸላይ ምብራቕ ከምዚ ኢሉ ምንውሑ በቲ ፕላን ዝተገበረሉ ዘይምኻዱ ሲ ንኢትዮጵያ መንግስቲ ዝፈጠረሉ ተፅዕኖ ኢልካ ዶ ትግምት ኩሉ ግዜ ሓደ ዝኾነ ዓይነት መንጎ ሃገራት ይኹን ኣብ ውሽጢ ሃገር ዝግበር ፖሊሲ ካብ ባዕላዊ ረብሓ ዘይብገስ እንድሕር ኮይኑ ናይ ምልውዋጥ መልክዕ ፍርየሉ ኢኻ ምክንያቱ እቲ ዝእዝዞ ዘሎ እቲ ዝምውሎ ዘሎ ናይ ወፃኢ ኣጀንዳ ናቱ ኩነታት እዩ ተሽሙ እንዳገበር ዝመፅእ እንዳወሰነ ዝመፅእ እንታይ ይኸውን ከመይ ይኸውን ኩነታት ናይ ሓደ መንግስቲ በዚ ምክንያት ኣብዚ ድሕሪ እቲ ምፍራስ ናይቲ ስምዕ ናይ 2018 ምስ ኤርትራ ዝገበሮ ይኹን ድሕሪውን ዝመፅእ ናይ ፕሪቶርያ ስምዕ ዝኩሉ ከፍርስ ከሎ ምክንያት ኣይነበሮን እንታይ ዳ ንሱ ሓንቲ ክረባ ዝኽእል ብወፃእተኛታት ተቐባልነት ኣብ ዝረኽበሉ ግዜ ገለ ሕጋውነት ለቢሱ ከምዚ ሩስያ ኣብ ዩክሬን ዝገበረቶ ከባቢታት ክልላት ናይ ዩክሬን ኣብ ሩስያ ዘተወቶ ተወሓደ እውን ከምኡ ክንገብር ንኽእል ኢና ናይ ኤርትራ ናይ ዓሰብ ንድሕር ኣምፂና ፅብቕቲ ዝኾነት ነጥብያ ናይ መወዳእታ መዛዘሚት ናተይ ያውን ኮምፕሮማይዝ ክገብርዎ ስለዘይደልዩ ንዕኡ እውን ንመንግስቲ ኢትዮጵያ በቲ ሓደ ሸነኽ እውን ኣፕሮች ገይሮም ንክልቲኦም ከነዛርቦምን ከነቀራርቦምን ኣለና ዝብል ሓሳብ ምስ መፀ እቲ ብኤርትራ ሸነኽ ንናይ ትራምፕ ኣካያይዳ እምቢልካ ክውፃእ ክኽየድ ስለዘይከኣል እሞ ነቲ ዝነበረ ዓይነት ኣካያይዶም ነዚ ትብሉና ዘለኹም ኣይንቕበሎን ኢና ኢልካ ምስ ትራምፕ ምኻድ ከዓ ከምፆ ዝኽእል ዘይመረድዳ ኣብ ግምት ብምእታው ግብፂ ተጓዮም እቲ ዝለዓለ ልኡኾም ናቶም ሚኒስተር ወፃኢ ጉዳያት ናይ ግብፂ ሓደ ዝለዓለ ዴሊጌሽን ሒዙ ዕላማ ናይቲ ዑደት ኩሉ ሻዕ ከምቲ ዝግበር ኣብ ሚድያ ንሃልቲ ናይ ሚድያ ዝውሃብ ሓበሬታ ካልእ ኮይኑ እቲ ሓቀኛ ምክንያታት ከዓ ነቲ ዝተረኣየ ግብረ መልሲ ነቲ ናብ ምዝርርብ ክትኣትው ኣለኩም ዝበሃል ነገር ግብፂ ሙሉእ ብሙሉእ እቲ ጉዳይ ናይ ኢትዮጵያ ዝርርብ ስለዝገድሳ ከምኡ እውን ኤርትራ ምስ ፅምዶ ኢላ ምስ ከባቢ ትገብሮ ዘላ ነገር ነዚ ብሙሉእ ኣብ ሓብ ግምት ብምእታው ተጓዮም እዚ ጉዳይ እዚ ዕሽሽ ኢልና ንሪኦ ኣይኮናን እዚ ዝበሃል ዘሎ እንታይ እዩ ብኸመይ መንገዲ ክግበር ዝኽእልን ዘይክእልን ንክዘራረቡ እቲ ዝለዓለ ልኡኹም ልኢኹም ናብ ኤርትራ ከም ዝትሪእዎ ዘለኹም ኣብዚ እቲ መደባት ተባሂሉ ወፂኡ ዘሎ ጌርናዮ ዝበሃል ዘሎ ስምምዕ ናይ ትራንስፖርቴሽን ሚኒስተር ከም ትሪእዎ ዘለኹም ነቲ ዝግበር ነገራት ብዝተፈላለየ ዓይኒ ምጥማቱ ኢኻ ትርኢ ግን ዘገርም እዩ ነቲ ሰብንናቱ ትዕዝብቲ ክበሉ ስለ ዘለዎ እቲ ጉዳይ እቲ ግን ናበይ ከም ዝኸይድ ዘሎ እውን ንኽትርኢ ኢለ ብሓፈሻ ኤርትራ ኣብዚ ሕጂ ዘለናዮ መድረኽ ናብ ዝበለፀ ደረጃ ኣትያትሉ ኣብ ዘላ ነዚ ኩነታት እዚ እቲ ኩነታት ዓለም እውን መመሊሱ እናተሓላለኸ ይኸይድ ስለ ዘሎ ኣገይን ፅቡቅ ተስፋ ናብ ፅቡቅ ገፅና ንኸይድ ከም ዘለና ፅቡቅ ነገር ናብ ኤርትራ ገፁ ይመፅእ ከም ዘሎ ንርኢ ኣለና ተስፋ ንገብር ድማ ነዚ ተጀሚሩ ዘሎ መንገዲ ብፅቡቅ መንገዲ ክዛዝምዎ ናብ ፅቡቅ ደረጃ ክወስድዎ ብዙሓት ድማ ኤርትራ እቲ ዝበለፀ መንገዲ ሒዛ ከም ዘላ ዝበለፀ ቦታ እናተዋህባን ክብሪ እናተዋህባን ትኸይድ ዘላ ሃገር ምዃና እዮም ዝነግሩ ምስ ግብፂ ዝግበር ዘሎ ዝምድና ድማ ንዓና ኣዝዩ ኣገዳስን ወሳንን ስለዝኾነ ንሱ ክድንፈዓሉ ዝኽእል መንገድን ንሱ ክድንፈዓሉ ዝኽእል ሓሳብን ክህልወና እየ ዝመርፅ ኣነ ተስፋ ንገብር እዚ ጉዳይ እዚ ናብ ዝለዓለ ደረጃ ደይቡ ፍረ ከምፅእ ኤርትራ ድማ ትትደልዮ ነገራት እገዳ ተላዒልዋ ኣብዚ ቅንያት ናይ ሓድሽ ዓመት ድማ ብወቅዒ እቲ እገዳ ተላዒሉ ኤርትራ ድማ ብመንገዲ ፕሬዚደንታ ወይ መንግስቲ ጌራ ንህዝቢ ኤርትራ ኣብ ኩሉ ዘለኻ ንሃገርካ ምዕባል ሕጂ ግዜኻ ሃየ ተበገስ ኢላ ኣዋጅ ክተውፅእ ነቲ ሰብ ድማ ክትዕድሞ ተስፋ ናትናዩ ክኸውን ዝኽእል ድማ ኮይኑ ይስምዓኒ እቲ መድረኹ እውን ዝኣኸለን ዝቐረበን ይመስለኒ ናይ ሎማ ርዕሲ ኣብዚ ጉዳይ ላይክ ምግባር ሸር ምግባር ርእቶኹምን ሓሳብኩምን ድማ ግደፉ እናበልኩ ምዝያ ደርፊ ክገድፈኩም
أدها فقم قدسو قال كسر مسنا ويتسو أدها نبر لا نبر هجرك توسخ تأمر أدها نبر علم تقمت تاخت مرمر أدها نبر بعتم تدم ناديك يا عردي برهاز دم هنيس كيا زودي شمنه بناب مرق تعبي تابوت صنعتك ألا ستولدي أدها نبر لا نبر تاريخ مملي سوخ مكر أدها نبر